ስምዒት ኣለኒ። ኣነ ክቱር ቃንዛ ኣለኒ። ነቲ ቃንዛይ ከዓ ማንም ሰብ ክኽልክሎ ኣይክእልን እዩ ማለት። ስለዚ ኣቦይሲ ኣብ ዓዲ፣ ንሕናስ ኣብ ደቡብ እዩ ዓድና። ዋላ ሓንቲ ኣነስ ንኣነ ክሰግር እንድሕር ደልየ ናብ ኢትዮጵያስ ኣቦይ ክመርሓኒ ይደሊ፣ ገለ ይደሊ። ግን ንስኻ ኢኻ ኣስጊርካዮም ኢሎም ካብ ሃዶም እዮም ኣሕዋተይ ኩሎም ሰጊሮም ማለት እዩ። ኣቦይ ኣሲሮም ንዓይ እውን ኣብቲ ዓዲ ይሕዙኒ ገለ ነሮም፣ ለይቲ ለይቲ ገዛ ይሰዱኒ፣ ቀትሪ ሃው ሰጢሖም ንውዕሉ ገለ ነሮም። ኣቦይ ከዓ ኣሲሮሞ ዝኾነ 50,000 ዲና ገለ ኣዋፂና፣ ከፊልናሉ። 50,000 ከፊልና ምስ ኣውፀና ከዓ ናይ መርዚ መርፍእ ውጊኦም እዮም ቀቲሎሞ ማለት እዩ። ክወፅእ ከሎ 50,000 ከፊሎም ሰቦም። ስለዚ ሕጂ ንዓና ንምብራስ እቲ ንሳቶም ዝሰርሕዎ ማለት እዩ። ንዓና ንምብራስ ስለ ዝኾነ ኩሉ ግዜ ኣብ ሞት ኮይንካ ከዓ ንሞት ክትፈርሕ ኣይትኽእልን ኢኻ። You know? So I'm feeling bad. So ሕጂ ነዚ ማዕበል እዚ ከዓ ክኽልክሎ ዝኽእል የለን። ዋላ ፖሊስ ይኹን ካልእ ይኹን ክኽልክሎ ዝኽእል የለን። ስለዚ ንሕና መፀመምታ ተፀሚምናዮም ኢና። ክንደይ ዓመት ተፀሚምና ኢና። ሕጂ ግን ክፅመሞም ዝኽእል የለን። ኣብዛ ተዋኣቲና ክነጥፎም ምዃንና ፍሉጥ ነገር እዩ። ዝምለሱ ተኾይኖም ሕጂ እውን ፀገም ዝበሃል የለን። ከምኡ ተኾይኑ ግን፣ ዋላ ሓንቲ ኣነሲ ህይወተይ ዋላ ይጥፋእ ንዓይ ዋላ ሓንቲ ኣብ ሞት እየ ዘለኹ። ሓወይ ትማሊ ኣብ ባሕሪ ይመውት ኣሎ። ኣብ ልዕለይ ከዓ የሽካዕልሉ ኣለዉ፣ የሽካዕልሉ ኣለዉ። እዚኦም ወያነ እዮም፣ ኣይናትናን እዮም ይብልዎም ኣለዉ። ኣቦኦም፣ ደቆም፣ ሰለስተ ኣርባዕተ ጀነሬሽን ስንኩላት፣ ኩሎም ጃባ፣ ሻዕብያ፣ ኩሉ፣ ኩሉ ኣብ ኤርትራ ዝነበረ መፂኡ ኣሎ። እዚ እዩ ዘሐጉሰኒ ዘሎ። ግን ዋላ እቲኦም ቀደም ተጋደልቲ ተቓለስቲ ዝነበሩ ኣብ ኤርትራ ዕድሞም 70 80 ዝኾነስ፣ እዞም ደቀይ ምሳኹም ኣለና ኢሎም ምሳና ክሳተፉ፣ ምሳና ክቃለሱ ኣብቲ ውሽጢ ምሳና ነይሮም። ሕጂ እዚ እንታይ ዘርእየካ ዘሎ? No more down, down dictator። ፊት ንፊት እዩ ኩሉ። ንሕና ብፕላነይ ብሕጊ ብስነ ስርዓት ኢና ንመጽእ። ዝትንክፈና ግን ትፈልጥዋ ኢኹም። ኣነ እዚ ትሬት ገለ ኣይገብርን እየ። ብሰላም ኣብ ዓዲ ሕጊ ኢና ዘለና። ኩሉ ብሕጊ፣ ብወረቐት፣ ብኹሉ ኢና ንገጥሞ። ግን we have the freedom of speech። ናትና ራይት እዩ፣ ናትና እዩ፣ ናትና መሰል እዩ። ኣብቲያ ቦታ ተረኪብና እዚ ጌጋ ክንብል ንኽእል። ደፊሩ ዝኣትወና ማዕረ ክንዱ ሓይሉ ዝህበና ዘሎ ናቱ፣ ንሕና ከዓኒ ሪተርን ክንገብረሉ ኢና። ከምቲያ ዝትንክፈና ክንትንክፎ ኢና። እዚ ዳውን ዳውን ዲክቴተር፣ እዚ ዓዲ ኣይርድኦን እዩ። ቀንዲ ግን ኣብዚ ቃልስና ክርዳእና ዘለዎ፣ እዞም ዓበይቲ መናእሰይ ኩሎም ተኣኪቦም ዘለዉ፣ ተረዲእዎም ዘለዉ፣ ምባኣስ፣ ምህራም፣ ምፍጋእ ኣይኮነን፣ ኣይኮነን። ዋላ እቲ ጓይላ ምዕጻው ኣይኮነን። እቲ ቀንዲ ቃልሲ ክርድኦም ኣለዎ። ኣብቲ ፖለቲክስ ንክይርድኦም ኮይኑ እንታይ ክፈልጡ እዮም? እቲ ሚድያ እዩ ዘድለካ። ሚድያ ሓያል እዩ። ኢሳያስ ብሚድያ ቀቲልዎም ንህዝብና። ሕጂ ፎክስ ኒውስ፣ MSNBC ንድሕር ኣዳሊኻ እንድሕር መጺኦም፣ ዓለም ይንገር እዩ ዘሎ እቲ ሽግር። መን እዩ ሰራቒ፣ መን እዩ ሽፍታ? ነዚኦም ፈጊአዮም፣ ነዚኦም ገለ እንድሕር ገይረዮም ደኣ ገበነኛ ኸውን፣ ደድሕሪኡ ትእሰር፣ ደድሕሪኡ እንታይ ይመጽእ? ዋላ ሓንቲ። ህይወትካ ኣብ ካልእ ይኣቱ፣ እሶም ከኣ ጓይላ ይገብሩ። እንድሕር ክትቃለስ ኮይንካ፣ መስዋእቲ እንድሕር ክትከፍሉ ኮይንኩም፣ you have to make sure፣ you have to make sure እቲ ነጥቢ ትሃርሞ፣ ክትሃርሞ ኣለካ። ብዝኾነ፣ ካይሃረምካ ክትስዕር ኣይትኽእልን ኢኻ። ጓይላ ደኣ ኩላህና ንስዕስዕ፣ ኩላህና ጽባሕ ንግሆ ከኣ ትስዕስዕ። እንታይ? ጸብሒ፣ እንጀራ፣ መስተ ተወዲኣ። ግን ክትስዕር፣ እቲ ፕላን ትሰርሖ፣ እንታይ ነጥቢ ክትሃርም ትደሊ፣ መን ክፈልጥ፣ ንመን ኢኻ ትኸስስ ዘለኻ ክርዳእካ ኣለዎ። ክትስዕር ከኣኒ ነዊሕ መንገዲ እዩ። So፣ ስትራተጂ ምስ ኣተኻ፣ ነጥብታት ህረሞ፣ ካይኸሰርካ። እሳ ኢኻ፣ ብኣ ኢኻ ትዕወት። ኩሎም እዚኦም ኣቦታትና ኣሕዋትና ግን መናእሰይ ይርኢ ኣሎ። ኩሉ ዓለም ዋዕ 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 ኢላ ኣላ። ይኣክል፣ ብጣዕሚ ከመስግኖም ኣነ ይፈቱ ባዕለይ። ዝሓገዝ ዝሃቡኒ ኣነ ዲስክራይብ ክገብሮ ይኽእል እየ። ማዕረ ክንደይ ሓገዝ ብናይ ይኣክል ወገን፣ ብናይ ብራይት ፊውቸር፣ ቲም ፍሪደም፣ ዋላ እቲኦም ውድባት ዘይብሎም ኣሕዋተይ፣ ኩሎም ምሳኻ ኣለና። ሕጂ ሪኢኻዮ፣ 1500፣ 1000፣ 10,000፣ ከምዚ የለን። ኩሎም ኣመንቲ እዮም ኣብዚ። ከምዚ ክንቅጽል ኣለና። ግን ቀንዲ ስዒርና ኢልና ደው ኣይንብል ኢና። ጽባሕ ፕረሸር፣ ደድሕሪ ጽባሕ ፕረሸር፣ ካልእ ምስ መጸ ፕረሸር፣ ኩሉ ስጋብ ደ ዩናይትድ ስቴትስ ብሓንሳብ መጺኡ ተማሪኾም ይኣክል ኢሎም ዓዶም ተመሊሶም ናብ እሳይስ ኣብ ሳዋ ይስዕስዑ። እንድሕር ከማጽ እንድሕር ናፊቖማ ይምለሱ። ንሕና ሰላም ሃቡና። ሕጊ ሰላም ጥራሕ ንደሊ። ካብ ዓድና ሰጒግኩምና፣ ካብ ኤርትራ ተሰጒግና። ኦኬ። ኦኬ፣ ሕጂ ኣብ ዓዲ ናጽነት ኣለና። ዋይ ትርቡሽና? 2% ኣይንኸፍልን ኢና። 15% ኣብቲ ቤተክርስትያን ኣይንኸፍልን ኢና። እሱ ናትኩም ጉዳይ እዩ፣ ናይ ባራዩ ጉዳይ እዩ እዚ። ንሕና ኣብ ናጽነት ኣለና። ደቅና ክነዕቢ ኢና፣ ክንምዕብል ኢና። ተመሊስና ንኤርትራ ከዓኒ ኣብ ናጽነት ኢድና ልዕሊ ኩሉ ዓለም ክንገብራ ክንሰርሕ ኢና። እሶም ኢሳያስ ዝፈትዉ ናቦኹም ተመለሱ። ኣቦኹም እዩ፣ ናብኡ ተመለሱ፣ ግደፉና። ንሕና ሰላም ስኢና፣ ሰላም ኣይትረኽቡን ኢኹም። የቐንየለይ። ብሓፈሻ ከመይ እዩ ስምዒትካ? ብኸመይ ትግምግሞ እዚ ትማሊ ዝተኻየደ ውዕሎ? ኦ፣ ቴንክ ዩ ዮና ሓወይ። ብርጌድ ንሓመዱ፣ ወፍሪ ላምፔዱሳ ኢልና ናብ ሲያትል ዝተገብረ መደብ ብጣዕሚ ደስ ዝብል እዩ፣ ብጣዕሚ ታሪኻዊ እዩ። ንስምዒትካ ዝቕስቅስ፣ ንመንእሰይ ኣብ ቃልሲ ዘሎ ዘንቅሕ፣ ንስድራና ነቶም ዓበይቲ ኣብ ቃልሲ ዝጸንሑ እውን፣ ነቲ ናቶም ሌጋሲ ንብሎ ክንኽእል ኢና። ንዕኡ ኣብ ንቕጽለሉ ኮይኑ ይስምዓኒ። ንዓይ ብጣዕሚ እየ ተሓጒሰ። ኣብዚ ታሪኻዊ ኣጋጣሚ እዚ ብምስታፈይ ከኣ ብጣዕሚ ተሓጒሰ ኣለኹ። ብጣዕሚ ደስ ዝብል መደብ እዩ ነይሩ። ንሕና ጸላኢ ኣለና፣ ዝዓበየ ጸላኢ። ምናልባት እቶም ኣብ ፈስቲቫል ዝሳተፉ ናይ ህግደፍ ድዮም ወይ ገለ ንብሎም ሰባት ጸላእትና እውን ኣይኮኑን። እሳቶም እንተዝኾኑ ጸላእትና፣ ኣይ ዊሽ ምቐለለልና ነይሩ ኸውን፣ ግን እሳቶም ኣይኮኑን ጸላእትና። እሳቶም ዝሕግዝዎ፣ እሳቶም ብገንዘብ፣ ብንዋት፣ ብኹሉ ዝሕግዝዎ፣ ብሞራል ዝሕግዝዎ ሓገዝቲ እዮም እዚኣቶም። ትብዕ ኢሎም ክሓትዎ ዘይክእሉ፣ ትብዕ ኢሎም ዝደልይዎ ነገራት ካብኡ ክረኽቡ ዘይክእሉ ሰባት እዮም። ብጥቕምን ምናልባት እቶም ኣካየድቲ ከማን ሰብ ረብሓ ምዃኖም ገለ ኣብዚ ሲያትል ፍሉጣት እዮም። ብረብሓን ብገለን ዝኸዱ ሰባት ኣለዉ። ከምዚ ነቲ ኩነታት ዝቆጻጸርዎ ኦርጋናይዘርስ በሎም ወይ ገለ ኣስማቶም እውን ገለ ሰባት ትጠቕስዎም ነይሮም እዮም። ሕጂ ንጠቕሶምን ግን ኣብ ከምዚ ወዲቑ ዘሎ ህግደፍ ናይ ህዝቢ ስምዒት፣ ናይቲ ኤርትራዊ ስምዒት፣ ናይቲ ብዛዕባ ዓዱ ዝሓስብ ስምዒት ሲ እዚ ዝረኣናዮ ትማሊ እዩ። ምናልባት በቲ ሓደ ኣንጻር ከኣኒ ካልእ እዩ ማለት። ስለዚ ንሕና ሲ ብዛዕባ ኤርትራ ከም ተገደስና ንዕኦም ፈልጡ እዮም፣ ኤርትራውያን ምዃንና ፈልጡና እዮም። ንዑ ክንነግሮም እውን ኣይንደልና። ብዛዕባ ኤርትራውነትና ገለ ንዖም ሕጂ ምንጋር ኣየድልየናን እዩ፣ ወይ ከነረድኦም ነቲ ፖለቲካውን ኣየድልየናን እዩ፣ ግዜ የብሉን። ንሕና እንታይ ኢና ንገብር? እዚ ደው ክብል ከም ዘለዎ፣ እዚ ኣሜሪካ እዩ፣ መሬት ናይ ናጽነት እዩ፣ መሬት ናይ ፍትሒ እዩ፣ ኩሉ ነገራት ዘለዎ ዓዲ እዩ ማለት። ስለዚ ኣብዚ ድላይና ክንሓትት ስለ ንኽእል፣ ምስዚኦም ሰባት እዚኣቶም ከኣ ካብዚ ትማሊ ዝነበረ ኩነታት ኪንኡ እውን ብሕግን ብኻልእ ነገራት ሕጋዊ ዝኾነ ነገራት ሲ ክረኣየሉ ዝኽእል ነቲ ኩነታቶም እውን ኣድላዩ እዩ። ምኽንያቱ እዚኣቶም ልክዕ ከምቲ ንኣልሸባብ ደጊፍካ ትቕጽዖ ወይ ንዝኾነ ግብረ ሽበራዊ ተባሂሉ ኣብ ኢንተርናሽናል ዝቕጽዖ ከምኡ ዓይነት ንሓደ ግብረ ሽበራ ከማን ኢልካ ጥራይ ዘይኮነሲ ኪንኡ ዝገብር መንግስቲ ይድግፉ ስለ ዘለዉ፣ ወይ ጉጅለ ይድግፉ ስለ ዘለዉ ነዚ ደው ክብል ኣለዎ። ህዝብና ብናይዚኦም ገንዘብ፣ ብናይዚኦም ሞራል ንመንግስቲ ወይ ነቲ ስርዓት ህዝብና ክቕጥቀጥ የብሉን። ህዝብና ኣብ ጸላም ክነብር የብሉን። ህዝብና ኣብ ውትድርና ዕድሚኡ ክውዳእ የብሉን። መንእሰያትና ኣብ ዓዲ ዘለዉ ክመሃሩ ኣለዎም፣ ክነብሩ ኣለዎም። ከምቲ ንሕና ኣብዛ ዓዲ ንረኽቦ ዕድል ወይ እቶም እውን፣ እቶም ደገፍቲ ዝበሃሉ እውን ዝረኽብዎ፣ ምስ ደቆም ዝረኽብዎ ዕድላት፣ ህዝብና እውን ኣብ ኤርትራ ዘሎ ከምኡ ክሳዕ ዝረክብ ንሕና ከኣ ቃልስና ክንቅጽሎ ኢና ኢለ እሓስብ። ኣዝየ የመስግነካ ሙሌ ሓወይ። ካልእ መዓልቲ ስፍሕ ዝበለ ቃለ መጠይቅ ክንገብር ኢና። ንሎሚ እውን ቁሩብ ካብዚ ንላዕሊ ክሓተካ ደልየ ነይረ፣ ግን ፍላይትካ ሰዓት ኣኺሉ ከም ዘለዎ ፈሊጠ ኣለኹ። ስለዚ ብሰላም ዓድኻ እቶ፣ ክንራኸብ ኢና ኣብ ቀጻሊ። የመስግነካ። Thank you, thank you, thank you። በቃ ንስኹም ከኣ ነቲ ዝተረፈ ብድሕሬና ኢንጆይ ግበሮ። ንሕና ብጣዕሚ ተሓጒስና ኢና። በቃ ከም ዘምሰና ሓሲብኩም ኢንጆይ ግበሩ። Thank you ዮና ሓወይ። ሕራይ እምበኣር፣ ሽምካ ብምልላይ ክንጅምር፣ ሽምካን ዝመጻኻሉ ዓድን ንተዓዘብቲ ከተላሊ። ሕራይ ዮና ሓወይ፣ thank you for መጀመርታ ዝሃብካኒ፣ just ከም መንእሰይ ኢንተረስት ዲኻ ኣብ ዝተባሃልኩሉ፣ ያው፣ of course፣ ያ፣ ብዝሃብካኒ ደስ ዝብለኒ ዕድል። ቦኽረ እበሃል፣ ካብ ኣሪዞና እየ መፅየ። ኣብ ኣሜሪካ ጠቕላላ ዳርጋ 12 ዓመት ገለ ገይረ ኣለኹ። ስለዚ እቲ ቃልሲ ኩሉ ግዜ ብነብስና ዝነበረ ወፅዓ እዩ። ኣብ ዘምፀአኒ ከዓ ዘሎ ማዕበል ኣብ ውሽጥና ዘሎ ርስሓት ነቲ ማዕበል ምድርባይ እዩ በቃ፣ you know። ስለዚ እቲ ሕሰም ኣብ ቦትኡ እዩ፣ እቲ መከራ ኣብ ቦትኡ እዩ። ልዕሊ እዚ ሞት የለን። ስለዚ ዘሎ ኦፖርቹኒቲ ከዓ ብሓቂ ነው እቲ ሕሰብናሲ ሒዙ ፀራርጉ ክኸይድ ስለ ዘለዎ እየ ነው ስለዚ መፅየ ዘለኹ። ስለዚ እዚ ክብለካ ይደሊ። Thank you። ሕጂ ነቲ ካብ ኣሜሪካ ወፃኢ ዘሎ ህዝብና ኣሜሪካ ክሳብ ክንደይ ገፊሕ ምዃኑ፣ ናብ ከምዚ ዓይነት ቦታታትን ንጥፈታትን ንክትሳተፍ ክትመፅእ ኸዓ ክሳብ ክንደይ ርሑቕ ክኸውን ከም ዝኽእልን ወላ ብዋጋ እውን ቀሊል ከም ዘይኮነ ደይክርድኦ ይኽእል እዩ። ስለዚ ብዛዕባ መገዲ ኸዓ እስከ ንዛረብ። ክንደይ ሰዓት ወሲድልካ? ዘዊርካ ዲኻ መፂኻ? ብፍላይት ዲኻ መፂኻ? እንታይ ዓይነት መስዋእትታት ጌርካ? እንታይ ስራሕ ገዲፍካ መፂኻ? ነዚ ገለ ክትብለና። ያ፣ ኣገዳሲ ነጥቢ እዩ። ኣነ ብውልቀይ ክሪኦ ከለኹ ነዛ ጉዳይ ፅበየላ ፀኒዐ። ስለዚ ስራሕና ገዲፍና ክንመፅእ ከለና ቀሊል ኣይኮነን። ኣቦ ሰለስተ ቆልዑ እየ። ስለዚ እቲ መነባብሮ ቀሊል ኣይኮነን፣ ግን ካብዚ ዝዓቢ ጉዳይ የለን። ስለዚ ካብ ዓዲ ማትና ከይድና ስድራና ካብ ምርኣይ ዝኸፍእ ነገር የለን። ስለዚ ካብ ዝዓቢ ነገር ስለ ዘይብለይ እቲ ዋጋ ዝኸፍሎ ፈሊጠ እየ መፅየ። ኮስቲ ይገብረኒ እዩ ብትኽክል። ነዚ ፈሊጡ ከዓ ኩሉ ሰብ ዋጋ ከፍል ምዃኑ ፈሊጡ ካብ ዝዓቢ ቃል ስለ ዘይብልና ሓቢሩ ከም ዝወሰድናዮ ክወስድ ክኽእል ኣለዎ። ምኽንያቱ ከምዚ ከይገበርና ዝመፀና ቃልሲ ስለ ዘየለ እቲ ኦፖርቹኒቲ ናትና ምዃኑ ሰብ ኣሚኑ ክቃለስ ኣለዎ እየ ዝብል ኣነ። እቲ ዋጋ ዝኸፍሎ ግን ቀሊል ኣይክኸውን። ሕጂ እውን ቃልስና ነዊሕ እዩ። ሕጂ እውን ቀሊል በዚ ዝተዓፅፈ ነገር ገለገለ ሰባት ፅባሕ ንግሆ ዝወግሕ ይመስል ይኸውን። ሆፕፉሊ ክኾነልና ደስ ዝብለኒ፣ ግን ገና ኢና ዘለና። ተላዒሉ ከሎ እቲ ማዕበል ከዓ በቃ ኢደ ኢድካ ምባል ጥራሕ እዩ። ስለዚ ንዕኡ ክንገብር፣ ንሱ ክንገብር ስለ ዘለና ጥራሕ ኢና እቲ ዋጋ ንኸፍል ዘለና። እቲ ዋጋ ክኽፈል፣ እቲ ዋጋ ክንከፍሎ ምዃንና ኣብ ግምት ኣእቲና ኢና መፂና። ስለዚ እሱ እየ ክብለካ ዝደሊ። Thank you። ብጣዕሚ የመስግነካ። ናብ ዓድኻ ክትምለስ ከም ዘለካ ሕጂ ፈሊጠ ኣለኹ። ስለዚ ካብዚ ንላዕሊ ኣይክሕዘካን እየ። ሰላም መገዲ ይግበረልካ። ምስ ስድራኻ ካብ ሰላም የራኽብካ። የቐንየለይ ዮኒ ሓወይ፣ thank you። ኣነ እውን ብጣዕሚ እየ ዘመስግነካ። ስለዚ ኣብ ስራሕኻ ኣሳልጦ የምነየልካ። ኣዚና እከታተለካ እየ ኣብ ናትካ ቻነል። ስለዚ I'm really proud of you። እቲ ናትካ ዘለካ ፖተንሻል ናውሌጅ ብምኽታልና ያው ከማኻ ዝበሉ ሰባት ይብዝሐልና። ስለዚ ኣነ እውን ክሕዘካ ኣይደልን እየ። ያው thank you፣ የቐንየለይ ዝሓወይ፣ thank you። ጊበ። ኣብቲ ዝነበረ ፍጻሜ ሞባይልካ ከም ዝጠፍኣትካ እውን ሰሚዐ። ከመይ ክትብል እያ እታ ሞባይል ጠፊኣ? ሕጂ ኸ ደሃያ እንታይ ይህሉ ኸውን? ያ፣ ኣጋጣሚ ሓደ ካብቶም ብራርያ መፅዩ፣ እቶም ንደልዮም ዝነበርና እኮ ልክዕ ኣብቲ ኣቦታትና ዒራዒሮ ኣስፊሮሞም ዘለዉ ቦትኦም ተኪኦም እዮም። ዋላ ደኣ ኣሜሪካ ይኹን እምበር ተሓቢኦም ብፊኒስትራ እዮም ዝርእዩ ነይሮም። ግን ኣጋጣሚ ብራርያ መፂኡ ነቲ ሰላማዊ ሕቶ ነቕርቦ ነበርና፣ እቲ ሰላማዊ ሰልፊ ንዑ ንምዝራግ መፂኡ፣ ንዕኡ ክሃርሙ፣ ምኽንያቱ እሱ ብጎነፅ ክሓቱ ደልዩ ብሓፂሩ፣ ክመልስዎ ደልዮም ሰብ ክሃርም ፈቲኑ ግን ኣይሰለጦን። ኣብኡ ኣብቲ ግልግልን ዝነበረ ከዓ ቴሌፎነይ ጠፊኣ ማለት እዩ። እቲ ደስ ዝብለካ ከዓ እቲ ደላይ ፍትሒ ቴሌፎነይ ኣልዒሎም ኣክንዲ ዝወስዱ ወይ ዘብሉ፣ እዚ ሓደ ካብቲ ቅንዕና ማለት እዩ። ንፖሊስ ኣረኪቦሞ። ቴሌፎን ናቶም እያ፣ ናይ ሓዎም እያ፣ ምስኦም መቓልስቶም እዩ። ግን ንፖሊስ ኣረኪቦም ሂቦሞ። ፖሊስ ግን ሚስቴክ ገይሩ፣ ካብኦም ከዓ ናብ ህግደፍ ሓቲቱ ቴሌፎን ደጥፍኦ ኣሎ ዶ ተባሂሉ መስለኒ ንዖም ሂቦሞም ማለት እዩ። ድሕሪኡ ተደወልኩላ ቴሌፎነይ ሓንቲ ዓባይ ኣደ እያ ኣልዒላትኒ ማለት እዩ። ንሕናስ ዓበይቲ ኢና፣ ካባይ ጀሚርካ ዓበይቲ ኢና፣ ግን እቶም ናእሽቱ ደቂ 16፣ 17 ደይዛረቦ ዘረባ ጌራ መሊሳትለይ ማለት እዩ። ዋ፣ ቴሌፎን ሓቲተ፣ ቴሌፎንኩም ኣይኮነን ሲ ደምኩም ክንሰትየኩም ኢና ኢላና። ኣደ ከምኡ ክትብል ኣይትጽበይን ኢኻ። ግን ከምኡ ኢላትና፣ ኣነ ኸኣ ብዙሕ ሕማቕ ኣይመለስኩላን። ምኽንያቱ ንሕና ክንገብሮ ዝግባኣና ዕላማ ጌርና ኢና። ምሳና ዘሎ መቓልስትና እውን ኣብ ሽግር ክነእቱ ንኽእል፣ ተዛሪብካ ኸኣ ዝመጽእ ፍታሕ የለን። ናስዋይ ኸኣ ብርጌድ ንሓመዱ ኣብ ቃልሲ ኣትዩ ኣብ ቅልጽም ኣሚኑ ማለት እንድሕሪ ብሕጊ ዘይሰምዖ ኮይኑ ቅልጽምካ ትምልሰሉ ማለት እዩ። ቴሌፎነይ ከዓ ሕጂ ፖሊስ ምስ ኣመልከትኩ ካልኣይ ግዜ I think ተቐቢሎም ካብኦም ኣብቲ ሪሰፕሽን ኣብኡ ላይሎምኒ ኣለዉ። እሲ ጽባሕ ከይደ ክረኽባ ይኸውን። እንተዘይረኸብኩዋ ኸዓ ሰብ ከማን ይኽፈል ኣሎ። ከምቲ ክኽፈል ዝግብኦ ዋጋ ብዝተሓተ ከይድና ኣለና ማለት እዩ። ብጣዕሚ የመስግነካ ዓወት፣ ስለቲ ግዜኻ፣ ስለቲ ኩሉ ነገር ብዲቴይል ዘዕለልካና። ዝተረፈ ናይ ምዝንጋዕ፣ ናይ ሓጎስ ግዜኻ ኸኣ ብሰላም ክተስተማቕሮ ይምነየልካ። ብሩኽ ምሸት። መጀመርታ፣ ቅድሚ ምፍናወይ እዛ እንታይ መሲልካ፣ እዚ ናይ በዓል ኤርሳት ኩሉ፣ በዓል ኢሳያስ፣ በዓል እስኻ፣ በዓሉ ሄኖክ፣ ዓወት መጺኹም ምሳና ክትሕወሱ ከለኹም ግቡእኹም ስለ ዝኾነ እዩ። ግን ማዕረ ክንድኡ ኣበርክቶ፣ ልዕሊ ዋጋ ከፊልኩም፣ ልዕሊ እቲ ሰብኣዊ ዝነበረ ዳብል ዕጽፊ፣ ልዕሊ እቲ ሓላፍነትኩም ተዋጺእኩም። እዚኦም ብፍላይ ክምስገኑ ዝግብኦም እዩ። ንስኻ እኳ ብኣካል ኣለኻ፣ እቲኦም ሕጂ ዘይንሪኦም እዚኣ ምስግንታ ክተብጽሓለይ ሄኖክ፣ ዓወት፣ መሽሙ ዮናስ እውን እቲ ብዙሕ ፕሮቴክት ዝገብር ነበረ። ንዕኦም፣ ንዓና፣ ንኹሉ ብሰላማዊ መንገዲ ንክውዳእ ብብቕዓቱ፣ ብቲ ዓቕሉ እቲ መንእሰይ ነዲሩ ከም ዘሎ ይርእዮ ኣለኹ። ግን ኣብ ክልከም እየ ንባዕለይ ከይበለ ቅድመና ሓሊፉ ንዓና ዝሒሉ፣ ንዕኦም እውን ካብ ጉድኣት ኣድሒንዎም እዩ እሞ ዋላ እሶም ከመስግንዎ ግባእ። ስለዚ ብሓጺሩ፣ thank you guys። ኤርሳት ክስእል ኒውስ ክተመሓላልፍ ጥራይ ኣይኮነትን መጺኣ፣ ዋላ ነቲ ኣኼባ እውን ልዕሊ እቲ ተዳልዩሉ ዝነበረ ሰብ ብሰላማዊ መንገዲ ንክውዳእ ዓብዪ እጃም እያ ኣበርኪታ። ብጣዕሚ ዝምስገን እዩ። ከምኡ ኣነ ኣይተጸበኽዎን። ምስቲ መንእሰይ ነድሪ ዝነበረ ወላ ውሑድ ደኣ ይብል እምበር፣ እቲ መንእሰይ ብጣዕሚ ነዲሩ ነይሩ። ግን እቲኦም ኣያታትና ድዩ ኣቦታትና ድዩ ከም በዓል ኤርሳት ቁሩብ ናውሌጅ ዘለዎ፣ ቁሩብ ትምህርቲ ዘለዎ ሰብ ጋይድ ይገብሩ ነይሮም፣ ብሰላም ንክውዳእ ማለት እዩ። ነዚ ኸዓ ሽዑ ደስ ኣይብለንን እዩ ነይሩ ሓቂ ዘረባ። ሕጂ ግን thank you, nobody hurt። So እቲ ዝዓበየ ብሰላም ኣፍሪስናዮ፣ ዋዕዋዕ ኣቢልናዮ ኢና። ዒራዒሮ ኮይኖም እዮም ዝርእዩና ነይሮም። ኣነ ደስ ዝበለኒ ኸዓ ኣብ እቶም ዒራዒሮ ዘለዉ ኤርትራውያን ኩሎም፣ ሓለፍቲ ይኹኑ ጋዜጠኛታት ይኹኑ ብምሉኦም፣ ኣብኡ ዘለዉ ኮይኑ ተሰሚዒኒ። ንሶም ኣብ ፊኒስትራ ኮይኖም ክርእዩ ከለዉ፣ ብፍላይ እቶም ዝፍክሩ ዝነበሩ፣ በዓል ወዲ ሰውራ ገለ መለ ዘለዉ እዮም፣ ሰውራ ዘይፈልጡ ኣብ ኣንደር ተሓቢኦም ክርእዩኒ ከለዉ ደስ ኢልዎ። እዚኣ ቀንዲ። ሕራይ መሪሕ፣ ከመይ ትኸውን? ነዚ ኢንተርቪው ፍቓደኛ ምዃንካ መጀመርታ የመስግነካ። ንተዓዘብቲ ምስ ነብስኻ ክተላልዮም መጀመርያ። Thank you የኒ ሓወይ። ኣነ ሽመይ መሪሕ እስቲፋኖስ እየ ድበሃል። ዝመጻኹሉ ቦታ ኸዓ ካብ ፌኒክስ ኣሪዞና እዩ። እቲ ዕላማ እኮ ፍሉጥ እዩ። እንታይ መምጽኢና ኩሉ ዘርዚረ ክዛረቦ እየ። መጀመርታ ግን ንስኻ ነዚ ሓሳብ ንምሃብ ንዓይ ብምዕዳምካ ብጣዕሚ እየ ደመስግናካ የኒ ሓወይ። በዚ ትገብርዎ ዘለኹም ጻዕሪ ኸዓ ንሕና ካባኹም ኢና ተስፋ፣ ሓቦ፣ ኩሉ ነገር ንረክብ እሞኒ ኩላትና ተሓጋጊዝና ነዚ ተጀሚሩ ዘሎ ቃልሲ ክንብድሆ እየ ዝምሕጸን። እቲ ቀንዲ መምጽኢና ምኽንያት ርዱእ ኮይኑ ኣነ ዝንቀሳቐሰሉ ናይ ይኣክል እየ፣ ኣቦ ወንበር እየ ኣብ ፌኒክስ ኣሪዞና፣ ኣቦ ወንበር ይኣክል እየ፣ ናይ ሎካል ማለት እዩ። ምስኡ ምስኡ ኸዓ እዚ ሕጂ ጀሚሩ ዘሎ ቃልሲ ብርጌድ ንሓመዱ ኸዓ ከም ኣድሚን ኮይና ኣብቲ ግሩፕ ኣነን ዳዊት ሳህለን ከዓ ክልቴና ኢና መፂና ዘለና። ካልእ ኣሕዋትና እውን መፂኦም ኣለዉ። ብዓብዩ ግን ንሕና ኢና ብኣካል መፂና እምበር ካባና ንላዕሊ ብዙሓት ሰባት ኣያታትና፣ የሕዋትና፣ ኣዕሩኽትና ብስራሕ ምኽንያት ብናይ ፍቓድ ምስኣን ምኽንያት ዝተረፉ ኣለዉ እምበር ንሕና መፂና ማለት ንሕና ጥራይ ኣይኮናን። ኣብቲ ሓሙሽተ ኢና መፂና። ንሕና ጥራይ ኣይኮናን፣ ልዕሊ 40 50 ብጾትና ኣለዉ፣ መቃልስትና ማለት እዩ። ኣብ ኩሉ ኣብ EPDP ኣለዉ፣ ኣብ ይኣክል ኣለዉ፣ ኣብ ብሩህ መጻኢ ኣለዉ። እዚ ሕጂ ንመጸናሉ ካብ ኩሎም ውድባት ኢና መጺና ዘለና። ዳዊት ሓውና ንኣብነት ብሩህ መጻኢ እዩ። ኣብ EPDP ድመጹ ኣለዉ። ኣብቲ ምንቅስቃስ ኣብ ድኾነ ዘየሎ እዚ ብርጋድ ሓመዱ ንኹሉ ዘጠቓለለ እዩ ማለት እዩ። ንኽስቶ ውድብ ዝበሃል ነገር የለን። ስለዚ ኩላትና መጺና ኣለና። እቲ ቀንዲ መምጺና ምኽንያት ከኣ ንሕና ዓመፀኛታት ኣይኮናን። ንሕና ነቲ ዓመፀኛ ኣብ ዓድና ዘሎ ስርዓት ሕጊ ኣብ ዓድና ንሕና ብሓደ ዲክታተራዊን ብሓደ ዓማፅ ስርዓት ኣይኮናን ክንመሓደር ንደሊ። ዓድና ንፈቱ፣ ስድራና ንፈቱ እንድሕር ኮይንና ኣብ ዓድና ሕገ መንግስቲ ትሬና ኣላ። ኣብዚ ኩሉ ሰብ ሕጎስ ኣሎ። ሕገ መንግስቲ ስለ ዘለዎ እዩ። ሕገ መንግስቲ ኣብ ዓድና ክህሉ እዞም ኣሕዋትና ኣብዚ ዝጭድር ዘሎ ኣብቲ ናይ ህግደፍ ሕገ መንግስቲ ካባና ንላዕሊ ንዖም ጠቕሞም። ሜይቢ ንብረታት ክህልዎም ይኽእል እዩ ኣብ ዓድና። እቲ ንብረቶም እውን ክሕሎ እንድሕር ኮይኑ ብሕገ መንግስቲ እዩ ዝሕሎ። ስለዚ ስኒ ንሕና ሓንትን ናይ መጨረሻን ክብርታት ንዘናጥል ሰባት ኣይኮናን፣ እቲ ካልእ ካልእ ኣይኮናን። ኣብ ዓድና ሕገ መንግስቲ ጥራይ ኢና ንሕና ንጽውዕ። ሕገ መንግስቲ እንድሕር ኣሎ ኣነ ብገበን እንድሕር ድሕተት ኮይነ ጽባሕ ንግሆ ሕገ መንግስቲ ምስ ገበረ ክሕተት ዓደይ ክኣቱ ክእል እየ ኣነ። ኣነ ናይ ገንዘብ ጸገም ገለመለ እዚ ኩሉ ሰብ ደሎ ሃልይዎ ኣይኮነ ዓዱ ምኻድ ጠጠው ኣቢሉ ደሎ። ካብኦም ንላዕሊ ክልተ ግዜ ሰለስተ ግዜ ክንመላለስ ንኽእል ኢና፣ ግን ሕልና ስለ ዘለና ሕልናና እዩ ኣሲርና ኣብ ዘለና። ስለዚ እዞም ኣሕዋትና ገንዘብ ሃሊካ ገለ ሃሊካ ይኾንካ ትንቀሳቐስ ወይ ንዓዲ ትመላለስ። መጀመርታ ሕልና ክህልወካ ኣለዎ። ድሕሪኡ ፍቓድ እግዚኣብሔር ኢኻ ኩሉ ነገር ትመላለስ እሞኒ ልቡ ግበሩ። ንሕና ንሓቶ ዘለና ሕቶ፣ ንሕና ንጠልቦ ዘለና ጠለብ ኣብ ዓድና ብቅዋማዊ መንገዲ ብሕገ መንግስቲ ፈራዲ ኣካል፣ ሓጋጊ ኣካል፣ ፈጻሚ ኣካል ክህልዎ ዓድና። መዓልቲ መዓልቲ ምስዚ ኣጎዶ ኲናት ክንጥበስ ዘይኮነ ባይቶና ኮኒ ከጽንዓልና ክእል ኣለዎ። ሓደ ሃገር ውሳነ ክህብ ከሎ ብባይቶ ክኸውን ኣለዎ። ብሓደ ዕቡድ መራሒ ስርዓት ዘይኮና ኣሕዋትናን ስድራ ቤትናን ከነጥፍእ ዘለና ባይቶና እዝን እዝን ጸገም ኣጓኒፉ ኣሎ ኤርትራ። ንኹናት ድዩ ንኻልእ ድዩ ድልውቲ ክትኮነሉ ብባይቶ እዩ ክውሰን ዘለዎ። ስለዚ ባይቶ ነይርና እዩ ካብ ቀደም። ኣብዚ ዝሓለፈ 30 ዓመት እዩ ባይቶና ኣጥፊእዎ፣ ክብርታትና ኣጥፊእዎ እምበር ነይርና እዩ። ባይቶ ብሕጊ ብዓደቦ ኢና ንመሓደር ነርና። ሕጊ ዓደቦና ክንመልስ ኢና ንቃለስ ዘለና። ስለዚ ዮኒ ሓወይ ተንኪዩ ብዝገበርካለይ ዕድመ። ናተይ መልእኽቲ እዚኣ እያ። እንድሕር ካልእ ትሓቶ ክምልኦ ዝደልየኒ ሕቶ እውን በዚ ድብሎ ዘለኹ እውን ጌጋ እንድሕር ኣለኒ ኣብዝን ኣብዝን ከነጽረልካ ትደልዮ ነገር ተልዩ እውን ከነጽረልካ ይኽእል እየ። ተንኪዩ። የቐነለይ፣ ብጣዕሚ የመስግነካ መሪሕ፣ ንጹር እዩ ነይሩ እቲ ዝሃብካኒ። ሓንቲ ሕቶ ጥራይ ክሓተካ ዝደለኹ፣ ብዙሓት ነዚ ምንቅስቓስ ናይ ብርጌድ ንሓመዱ ዝነቕፉ ወገናት፣ እዞም ኣብ ብርጌድ ንሓመዱ ዘለዉ መንእሰያት ኤርትራውያን ኣይኮኑን፣ ብፍሉይ ከኣ ተጋሩ እዮም፣ እዚ ናይ ኤርትራ ጉዳይ ዝምልከቶም ኣይኮነን ዝብል ዘረባታት ይመጽእ እዩ። ትግራዋይ ዲኻ ኢለ እኮ ኣይሓተካን እየ፣ ኤርትራዊ ምዃንካ ርዱእ ነገር እዩ። ግን ነቶም ከምኡ ዓይነት ዘይዜግነትካ ክቡኻ ዝፍትኑ፣ ኢትዮጵያዊ ዝብሉኻ፣ ካልእ ዝብሉኻ፣ ይምልከተካ ምዃኑ፣ ዓድኻ ምዃኑ ብኸመይ መገዲ ክትገልጸሎም ትደሊ? Thank you ዮኒ ሓወይ። I know እዚ ከም ኤክስኪዩዝ ወይ ከም መህደሚ እዮም ዝጥቀምሉ። ኣብዚ ማንም ካልእ ወዲ ሃገር መጺኡ ንስለ ኤርትራ ንሕና ክንቃለስ ከለና ሕጂ ኣብዚ ተጸብጸብኩልካ እቲ ንኸፍሎ ዋጋ ምገረመካ። ንሕናሲ ኩሉ ዓይነት ዋጋ ኢና ንኸፍል። ካብ ግዜና፣ ካብ ስድራና፣ ካብ ደቅና፣ ካብ ስድራ ቤትና፣ ካብ ገንዘብና። ብዓብዩ ብዓብዩ ኸኣ እቲ ዕድለኛታት ስለ ዘይኮና እቲ ቃልሲ ናይ ኤርትራ፣ እስኻ ትቃለስ ከለኻ ዋላ ንስድራኻ እዩ ዝልክም። የሕዋተይ ብሰንኪ ኣነ ምቅላሰይ ይሽቑረራ። ድፈልጡኒ ንዓይ ብሰንኪ ኣነ ምቅላሰይ፣ ኣነ እኮ ድብላ ዘለኹ እኮ ንኹላትና ትጠቅም እየ ዝዛረብ ዘለኹ። ነዚኣሲ ድሽቑረሩ ኣለዉ። ስለዚ እቲ ናትና ቃልሲ እውን ንበይንኻ ኣይኮነን ድጎድኣካ ኣብ ዓድና። ዋላ ዓሌትካ፣ ስድራኻ፣ መበቆልካ ከይተረፈ እዮም ዘሳግሩኻ። ኣነ ከማይስ እንታይ እሞ፣ I don't know፣ ማለትስ እንታይ እቲ መዐቀኒ ናይ ኤርትራዊ እንተትበሃል፣ ካባይ ንላዕሊ ካልእ ኤርትራዊ ክህሉ ድኽእል የለን። ወላ ሓደ፣ ብኹሉ መዐቀንታት ማለት እዩ። ስለዚ ኣነ ኤርትራዊ ይኹን፣ ግን እቲ ቀንዲ ከምኡ ኢሎም መመኽነይታ ዝገብሩሉ፣ ናብቲ ቃልሲ ንኸይመፁ መህደሚ ክጥቀሙሉ እዮም ከምኡ ድብሉ እሞ ኣብዚ መብዛሕትኦም እዚኦም ኣብዚ ደለዉ፣ ብደይ ምግናንሲ ደቂ ስውኣት፣ ደቂ ተጋደልቲ፣ ነታ ሃገር እውን ትማሊ ከም ሃገር ደው ክትብል ካብ ድኾነ ዋላ ኣይእመኑሉ ደኣ እምበር ካብ ድኾነ ጸላኢ ንክከላኸሉ ዝረጋረጉ ዝነበሩ እዮም። ዋላ በቲ ስርዓት ደኣ እቲ ኲናታት፣ ሶሪ፣ ይተኣወጅ ደኣ እምበረይ ኣብ ተዳሎ ዝበሃል ዝዳለዉ ዝነበሩ መናእሰያት እዮም። ሕጂ እውን ከምኡ ዓይነት ኲናት ድዩ ወረ ኲናት ድዩ ከይመጽእ፣ እቲኣ ኣብ ዓድና ትመጽእ ሳዕቤንሲ ሓቢርና ብሕገ መንግስቲ ደው ከነብለሉ ንኽእል ዓመጽ ከይህሉ ኢና ንቃለስ ዘለና። ኣብ ጅቡቲ ንኣትወሉ፣ ኣብ ሱዳን ንኣትወሉ፣ ኣብ ናይ ኢትዮጵያ ንኣትወሉ፣ ኣብ ናይ የመን ንኣትወሉ ኲናት ከምዚ ዝሓለፈ ሕጂ እውን መቐጸልታ ከይመጽእ ሕገ መንግስቲ ንግበር እሞኒ ብባይቶ ዝመጻና መንገዲ ብኡ ክንከይድ ኢና ንብል ዘለና። ኣብዚ ኸኣ ቆልዓ ሓደ እንታይ ክገብር ትግራዋይ፣ እንታይ ክገብር ካልእ ዜጋ ናብዚ እሞ ክመጽእ እዩ? ዋጋ ከፊሉ ክመጽእ፣ ግዜኡ፣ ገንዘቡ ንኹሉ ከጥፍእ ኢሉ ፎርናቲ ናብዚ ክመጽእ። ስለዚ እዚ ንዓይ ስኢልካ ህልወሳ እዩ። እንድሕር ከምኡ ድብሉ ኮይኖም፣ እዚ ኩሉ ዋጋ ዝኽፈል ዘሎ ንኣዳራሻት ኣሽሓት ክኸፍሉ ሕገ መንግስቲ ግበሩ እሞኒ፣ ካብቲ ካልእ ዜጋ መፂኡ ከይዕንቅፆም ሽዑ ክድሕኑ እዮም። ንሕና ንብል ኣለና እኮ ሕገ መንግስቲ ይገበር ኢና ንብል ዘለና። ስለዚ ስኒ እንድሕር ናይ ብሓቂ ከምኡ ጥርጠራ ኣለዎም፣ ካልእ ዜጋ እዩ፣ ዓጋመ እዩ፣ ኣብዚ መፂኡ፣ በዓላትና ድዩ ዋላ ፅንፅዋያቶም ጠጠው ደብለና ድብሉ ኣለዉ። ሕገ መንግስቲ ግበሩ። ብሕገ መንግስቲ ሽዑ ኩሉ ነገር እቲ ሳዕቤን ዝብልዎ ደለዉ ጠጠው ክብል እዩ እምበር ኣነ ይትረፍ ኣብዚ መፂኡ ግዜኡ ገለ ከጥፍእ ትግራዋይ ድዩ ዋላ ዓጋመ ድዩ ሲ ነዚ ናትና ካልእ ውራይ ኣለዎም ንሳቶም። ካባና ዝዓቢ ዋጋ ዝኸፍሉሉ ዘሎ ውራይ ስለ ዘለዎም ኣብኡ ክርከቡ ይኽእሉ እዮም። ስለዚ ናብዚ ዘምፅእ እውን የብሎምን። Thank you የኒ ሓወይ። መሊሰልካ ኹን ተስፋ ገብር። ጽቡቕ ጌርካ መሊስካለይ ኢኻ። ኣዝየ የመስግነካ መሬ ሓወይ። ብሩኽ ናይ ምዝንጋዕ ናይ ዕረፍቲ ምሸት ግበረልካ። ንዓኹም እኳ ምዝንጋዕን ዕረፍትን ጥራይ ኣይኮነን፣ ስራሕ እውን ኣለኩም። ከምዚ ዝርእየካ ዘለኹ ነዚ ውራይ ኣብ ምስሳይ ብዙሕ ኢኹም ትሰርሑ ዘለኹም። ሰናይ ምሸት ይግበረልካ። ሕራይ፣ ዓንዶም፣ ከመይ ውዒልካ? ትማሊ ኣብ ኣኼባ ምስ ረኣኩኻ እየ። ከመይ ውዒልካ? ኢድካ እውን ቁሩብ መጉዳእቲ በጺሕካ ከም ዝነበረ ኣብቲ ናይ ትማሊ ዝነበረ ስርሒት ኣፍልጦ ኣለኒ። ስለዚ መጀመርያ ኢድካ ከመይ ኣሎ? ጥዕናኻ ብሓፈሻ ከመይ ከም ዘሎ ክትነግረና። ኦኬ፣ ዋላ ሓንቲ፣ ትማሊ ጽቡቕ ውዒለ፣ ተሓጒሰ። ዋላ ሓንቲ እዚ ኸኣሲ፣ ዋላ ሓንቲ ንዓይስ ህራም ኣይኮነን፣ ዋላ ሓንቲ። እሶም ኣይሃረሙኒ፣ ገለ ኣይሃረሙኒ። ኣብ መስርሕ ስለ ዝነበርኩ ተሃሪመ። ኣብ መስርሕ እንተሊኻ ኸኣ ግድን ኢኻ ትህረም። ዋላ ሓንቲ እዚ፣ ንዓይስ ዋላ ሓንቲ ቀሊል እዩ እዚ። ጽቡቕ ዓንዶም፣ እንታይ እዩ እቲ ቀንዲ መሳተፊኻ ኣብዚ ናይ ብርጌድ ንሓመዱ ምንቅስቓስ? እዚ ናትካ ናይ ውልቅኻ ስምዒት ጥራይ ዘይኮነስ ብሓፈሻ ናይ ኩልኹም መንእሰያት ኣብዚ ምንቅስቓስ ዘለኹም፣ ከመይ ዓይነት ስምዒታት ኣለኩም? ናብዚ ዝድርኸኩም ዘሎ ቁሩብ ሓጽር ኣቢልካ ክትገልጸልና። ኦኬ። ያ፣ ምኽንያቱ ንሕናሲ፣ ካብ ዓድና ኩላትና ዝወጻናስ፣ ብሕሱም ኣቀታትላ፣ ብሕሱም፣ ብሽፍታ ስርዓት መጽወይትን መርሸንትን ምስ ከፍኣና ኢና ሃዲምና ወጺና። So፣ ኣብዚ መጺና ኸኣ ንሕና ኣብዚ ተዓቂብና ክንጋደል ደኣ እምበር፣ ንሕና ኣብዚ መጺና ካልእ ሰባት ኮይና ንሕና ንሱ እንዳበልና ክንነብር ኣይኮንናን መጺና። So፣ ኣዕጽምቲ ኣቦታትና ሲ ኣሎ እዩ ክሳብ ሎሚ ሓመድ ኣዳም ከማን ኣይተለበሰን። ምክንያቱ ሳን ስንፍናና ማለት ስለ ዘይሓበርና ዋላ ኣብ ዓዲ ከለና። ስለዚ I hope ሕጂ ድማ ተላዒሉ ኣሎ ህዝብና። ኣነ ብጣዕሚ ሕጉስ እየ ህዝበይ። ኣነ ኸኣ ድላይ ግቡአይ ክገብር፣ መሰለይ ንኽገብር ቅሩብ እየ። ንህዝበይ ከኣ እቲ ዝከኣለኒ ነገርስ ክገብረሉ እየ ማለት እዩ። ጽቡቕ። ሕጂ ሓንቲ ሕቶሲ፣ እቲ ምኽንያት መቃለሲኹም መቸም ርዱእ እንድዩ። ብፍሉይ ግን ብዛዕባ እዚ ናይ ብርጌድ ንሓመዱ ስታይል ወይ ቅዲ ናይ ቃልሲ ክንዛረብ እንድሕር ኮይና፣ ውራያት ናይ ህግደፍ ኬድካ ምብታን፣ ምዝራግ፣ ምፍንጣሕ እንታይ ዓይነት ውጽኢት እዩ ዘምጽእ ኢልካ ትሓስብ እስኻ? እንታይ እዩ እቲ ቁም ነገሩ? ከምኡ ብምግባርካሲ ነቲ ስርዓት ናይ ብሓቂ ተድክሞ ወይ ተሕምቖ ኣለኻ ዶ ኢልካ ትሓስብ? ከምኡ ዝብል ስምዒታት ስለ ዘሎ፣ ናይዚ ግብረ መልሲ እንታይ ክትበና ትኽእል? ያ፣ ግድን እዩ። ምኽንያቱ፣ ንሕና እቲ ንገብሮ ዘለና ኣብ ልዕልና ኣሽካዕላል ካብ ዓድናሲ ህዲሞም እዮም ኣውፂኦምና። ከፊእና ምስ ከፋእና ኢና ምሽ ወፂና። ከፊኦምና፣ ብኮበርታ ዓሽግካ እንዳወሰድካ እዮም ኣብሪሶምና ማለት እዩ። እዚ ኮነን ነሩ፣ ንዓና እዚ ይግባኣና ነሩ። ሕጂ ድማ ኣብዚ የስ፣ ኣብዚ ኣብ ልዕሌና ከሽካዕልሉ ጸኒሖም እዮም። ንሕና ዝኾነልና መሲልና ዳውን ዳውን እንዳበልና ጸኒሕና ኢና። ስለዚ መወዳእታ ናይዚ ኸኣ ስለ ዝተወዳእና ኸኣ ብቕልጽምና ኸኣ ክነርእዮም ኢና ደለና ማለት እዩ። ንሕና ቅልጽም ስለ ዘይብልና ኣይኮነን፣ ሓይሊ ስለ ዘይብልና ኣይኮነን። ግን ብትሕትና ኢና ንሓትት ነርና። ግን ኣብ ልዕሌና ኣሽካዕላል ወያኔ ጭፍራ እዮም እዚኦም ኢሎም። ልዕሌና ኤርትራውያን የለን። ኣነስ ኤርትራዊ ምዃነይ ብውሽጠይ ባዕለይ ይፈልጣ እየ። ዘለኽዎ ቃንዛ ሕልና፣ ንሳቶም ሕልና ዝበሃል የብሎም፣ ሕልና ኣልቦ እዮም። ስለዚ ኣነ ኸኣ በዓል ሕልና እየ። ሕጂ ኸኣ ብቕልጽመይ ተሲአ ኣለኹ። ብቕልጽመይ ድማ ከም ዝስዕር ፍሉጥ ነገር እዩ ማለት እዩ። ጽባሕ ኣስመራ ከም ዝኣቱ ኸኣ ርግጸኛ እየ ኣነ ማለት እዩ። ጽቡቕ። ኣብ መጨረሻ ሓንቲ ሕቶ ክሓተካ፣ ተራ ናይ ወለዲ፣ ኣቦታት፣ ኣዴታት፣ ብፍላይ ከኣ ነበርቲ ከተማ ሲያትል ኣብዚ ናትኩም ምንቅስቓስ ወይ ስርሒት ከመይ ነይሩ ኢልካ ክትገልጾ ትኽእል? እስኪ ድገመለይ። ተራ ወለዲ፣ ኣዴታት፣ ኣቦታት፣ ነበርቲ ከተማ ሲያትል ንዓኹም ድጋፍ ኣብ ምሃብ ዝነበረ ትማሊ ክትገልጸልና። ብጣዕሚ ጽቡቕ ነሩ። ኣነስ ከምዚ ኣይተጸበኽዎምን። ከምዚ ክሕግዙና እዮም ማዕረ ክንድዚ ክብሉና እዮም ገለ ኢለሲ ኣይተጸበኹን ነረ። ብጣዕሚ ሓጊዞምና። ከማን እዚ ኣነ ብጣዕሚ ገሪምኒ እዩ። ከምዚ ገሮም ንዓና ቴከር ምግባሮም መዓልቲ ድኻም ነርና እዩ። ዋላ ደምና ሲ ሪኢኻዮ ኢኻ ፈሲሱ እዩ። ግን ዋላ ናይ ደምካ ምስ ፈሰሰ ብዙሕ ነገር ክስታይ ይገብረካ እዩ። ግን ኣነ በቃ በቲ ደም ዝፈሰሰ ዋላ ሓንቲ ግድሰኒ ነሩ። ጥራይ ክቱር ስምዒት ኣለኒ። ኣነ ክቱር ቃንዛ ኣለኒ። ነቲ ቃንዛይ ከዓ ማንም ሰብ ክኽልክሎ ኣይክእልኒ ማለት። ስለዚ ኣቦይሲ ኣብ ዓዲ፣ ንሕናስ ኣብ ደቡብ እዩ ዓድና። ዋላ ሓንቲ ኣነስ ንኣነ ክሰግር እንድሕር ደልየ ናብ ኢትዮጵያስ ኣቦይ ክመርሓኒ ይደሊ ገለ ይደሊ። ግን ንስኻ ኢኻ ኣስጊርካዮም ኢሎም ካብ ሃዶም እዮም ኣሕዋተይ ኩሎም ሰጊሮም ማለት እዩ። ኣቦይ ኣሲሮም ንዓይ እውን ኣብቲ ዓዲ ይሕዙኒ ገለ ነሮም፣ ለይቲ ለይቲ ገዛ ይሰዱኒ፣ ቀትሪ ካብኡ ሰጢሖም ንውዕሉ ገለ ነሮም ማለት እዩ። ኣቦይ ከዓ ኣሲሮሞ ዝኾነ 50,000 ዲና ገለ ኣዋፂና ከፊልናሉ፣ 50,000 ከፊልና ምስ ኣውፀና ከዓ ናይ መርዚ መርፍእ ውጊኦም እዮም ቀቲሎሞ ማለት እዩ። ክወፅእ ከሎ 50,000 ከፊሎም ሰቦ። ስለዚ ሕጂ ንዓና ንምብራስ እዩ እቲ ንሳቶም ዝሰርሕዎ ማለት እዩ። ንዓና ንምብራስ ስለ ዝኾነ ኩሉ ግዜ ኣብ ሞት ኮይንካ ከዓ ንሞት ክትፈርሕ ኣይትኽእልን ኢኻ። You know? So I'm feeling bad. So ሕጂ ነዚ ማዕበል እዚ ከዓ ክኽልክሎ ዝኽእል የለን። ዋላ ፖሊስ ይኹን ካልእ ይኹን ክኽልክሎ ዝኽእል የለን። ስለዚ ንሕና መጸመምታ ተጸሚምናዮም ኢና፣ ክንደይ ዓመት ተጸሚምና ኢና። ሕጂ ግን ክጽመሞም ዝኽእል የለን። ኣብ ዝኣተውዎ ኣቲና ክነጥፎም ምዃንና ፍሉጥ ነገር። ዝምለሱ ተኾይኖም ሕጂ እውን ጸገም ዝበሃል የለን። ከምኡ ተኾይኑ ግን ዋላ ሓንቲ ኣነሲ ህይወተይ ዋላ ይጥፋእ ንዓይ ዋላ ሓንቲ ኣብ ሞት እየ ዘለኹ። ሓወይ ትማሊ ኣብ ባሕሪ ይመውት ኣሎ። ኣብ ልዕለይ ከዓ የሽካዕልሉ ኣለዉ፣ የሽካዕልሉ ኣለዉ። እዚኦም ወያነ እዮም፣ ኣይናትናን እዮም ይብልዎም ኣለዉ። ብሓፈሻ ህዝቢ ሲያትል ኩሉ ናብርኡ ገዲፉ ንዓና ይሕግዘና ኣሎ። ኣጆኹም ይብለና ኣሎ፣ ብጎንና ኮይኑ። ዋላ ጽባሕ እውን ከም ዝሕግዘና ፍሉጥ ነገር እዩ ማለት እዩ። ስለዚ ኣነ ኸዓ እቲ ክሳብ ዘለኹ ብህይወት ነዚ ህዝቢ እዚ ከገልግል እየ፣ ከገልግል እየ፣ ከቃለስ እየ ማለት እዩ። ንሓንቲ ኣነሲ እቲ ናተይ ተስፋ ዝነበረሲ ኣቦይን ኣደይን እዮም። ነቲ ናተይ ተስፋ ንምጥፋእ ካብ ሰርሖ ግን ዋላ ሓንቲ፣ ኩሉ ግዜ ኣብ ሞት ኮይነ ኣነ ንሞት ክፈርሕ ኣይክእልን። ከቢድ እዩ ብጣዕሚ ዓንዶም ሓወይ። ንዓኻ ጽንዓት ይሃብካ፣ ኣኻእሎ ይሃብካ። እቲ ክትዕለኒ ዝጸናሕካ ዛንታ ቀሊል ኣይኮነን ብሓቂ። ሓይሊ ሃብካ ጥራይ ክብለካ ዝኽእል። ኣብቲ ትማሊ ዝነበረ ስርሒት ዘጋጠመትካ ንእሽተይ ሓደጋ ከዓ ቀላል ኮይና ኣብ ምሕዋይ ትርከብ ምህላውካ ብጣዕሚ ደስ ኢሉኒ ኣሎ። ሰሰናዩ ስለቲ ካብ መንጎ ናይ ምዝንጋዕ ግዜኻ ደው ኣቢለ እየ ዝሓተካ ዘለኹ፣ ስለቲ ግዜኻ የመስግነካ። ሰሰናዩ። ወላ ሓንቲ ጸገም የለን። እዚ ሓደጋ ኣይኮነን ንዓይ። ንዓይሲ ኣዝዩ ቀሊል እዩ። ካልእ ክኸፍል እየ ኣነ። ኣነ ትማሊ ካብ ገዛይ ክምለስ ከለኹ ወይ ሞት ወይ ዓወት ኢለ ተበጊሰ። ስለዚ እዚ ሓደጋ ኣይኮነን ንዓይ። ወላ ሓንቲ ናቲን። ግን የስ፣ እታ ባንዴራ ብደም ገለ ዝተሓጸበት ገለ መለ ወፂኣ ኣብ ማስ ሜድያ። እዚ ግን ልዕሊኡ ክንከፍለሉ ምዃንና እዩ ወፂኡ እምበር፣ ዋላ ሓንቲ በዚ ደም እዚ ኣቢልና ስለ ሓደጋ ዝወደቐና ገለ መለ ኣይኮነን። ስለዚ ኣጆኹም ንህዝብና ኸዓ ኣብ ውሽጢ ዘሎ፣ ኣብ ደገ ዘሎ ኣጆኹም። ንሕና ተበጊስና ኣለና። ማንም ካብ ተበግሶና ዘትርፈና ኣካል ከኣ የለን። ኣቦይ ከኣ ተመተ ንዓና ወሊዱ እዩ። ንዓና ንጀጋኑ ወሊዱ እዩ። ንሕና ኸዓ ከምቲ ናቱ ጀጋኑ ክንከውን ጥራሕ እዩ ዘለና። ኣቦይ ካብቶም ክቡራት ኣሕዋተይ ከይወለዱ ኣብ ባሕርን ኣብ ውሽጢ ዓድን ዝመቱ ዘለዉ ካብኦም ኣይበልጽን እዩ። ግን ይስምዓካ እዩ ከም ኣቦኻ መጠን ከም ትፈትዎ። ኣቦይሲ ካብ ቤተክርስትያን ክሳብ ቀሺ እዩ ነይሩ። ወዲ 60ን ገለን ዓመት እዩ ነይሩ ዝተኣሰረሉ ግዜ ማለት እዩ። ካብ ቤተክርስትያን ክሳብ ዝምልሰና ዓቕልና ይጸበና ነይሩ፣ ናፍቖ ነርና ማለት እዩ። እቲ ሓደ ይወስዶ፣ እቲ ሓደ ወስዶ ተባኢሶም ኣቦይ ዝኣተዎ ከዓ ዕርቂ ማንም ሰብ ዝቐበጻ ኣብ ምዕራቕ ዝኾነ ዝተባእሱ ድዩ ወይ ኣብ ፍትሕ ሓዳር ድዩ ዝኣተዋ እያ ትዕረቕ ነራ ማለት እዩ። ስለዚ ኣቦይ ከዓ ተመተ ዝዓቕሙ ገሪ እዩ ንሱ ነቲ ግቡእስ ገሪ እዩ። ስለዚ ክንናፍቖ ንኽእል ኢና፣ ክንሓዝን ንኽእል ኢና። ሎሚ ግን ተዓወትና መፅያ ኣላ። ፅባሕ ኣስመራ ከም ንኣቱ ከዓ ኩሉ ነገር እዮም ወያነ ጭፍራ ኢሎምና። ከመይ ከም ምዃንና ከዓ ክነርእዮም ኢና። Thank you so much። ንስኻ ከዓ ንዓይ ከምዚ ጌርካ ኣኽቢርካ፣ ሰብ እዩ ኢልካ ንዓይ ከምዚ ጌርካ ኣኽብሮት ብምዕዳምካ thank you so much። ኣብ እፎይታ ዘይብሉ መመሊስካ ትበር። ኣሎ፣ ይሃምም ኣሎ፣ ደላይ ፍትሒ ይሃምም ኣሎ፣ ይሃምም ኣሎ፣ ፍትሒ ዝጎደሎ ይሃምም ኣሎ።